ሰዎች ብዙ ሰው የሚመስለው they're few in number ከአንድ ሚሊዮን ኦህዴድ አንድ ኤርትራዊ ይበልጣል I can guarantee you كم عوافة سماي زنفر كم عساد ما بحر زحمبس زجرم تكنولوجي سكاي إكس تمهيزو تفولت ناي تشاينا ناي تكنولوجي تكال زخنا كان قشا ناي تهاوك إنتليجنس تكنولوجي سكاي إكس تبهلا زمنا وتشكر كار اللاليو إزم هزا زخاو تفتر أو بحر زلو برار عسا بزتو سد الديزاين تسرح خوينو أبا يرو زخنا اللقوان دما أغنافو زرق حب زجرم كنا هاد ما ينفر ناوشت ماي كاتون كل دما أغنافو بمعصاو بقليلو ناي محنباسن من قصقاسن دما عغمال لوا بمسارة زوص حاوريتا سكاي اكس وشت ما يبساعات كسكا 50 كيلومتر زبصح فتنه تقعز انكلو اب اير دمان حدا ساعه زاكل بزي مقراص ناي مبرار بقعد دمار يلا از تكنولوجي زتفاعل ناي ديزاينن ناي بايتا فتنتاتن بعوز حلفه خوينو حج دمان زتفاعل عبيت علامات نموعل سفحت مصنعت دما يغبرللو بفلاي دمان ناي هصص حدغا دحنت سراحتي نحالوان كتلو قنساتن بمون عود مكل خال دحنتن هاجر عويه بركتو خلو دما تصيت يغبرلو از صصاوكم زملاخته دما سكاي اكس مصانع تكنولوجي عالم حدش معراب كخف زغل سراحت خوينو خم زله دما تغليصلو بخالي زينانا دما عبيت ناي صعنت نفرتنا معرفه نفرت باصع بترغاغام يوصح خم زلوا تغليصو كاب زحلف ور حمله جميرو كسكا مفارق زحزنا يزلنا ورحنا حاسه اب ايرترا ودوايت كتما باصع زركب علم لخ معرفه نفرتي ناي صعنت نفرت بترغاغام خبصحن كعالبان كم استرأي تفالي منتات حبيرم بمسرت كابسات لا يسترخو مسلتاتن نمنقسقاس نفرت زكاتل وكيلات زينان زترخب حبيتا خمز ملاخته اذن نفرت عبيتن اي ال 76 تي دي زتبهلان كالوت عبيت ناي صعنت نفرت دمايان إذا من قصاص بفلاي كف هجرات بيلاروس جبتن تركون استوجت أنا فرت تقال مخاندم تملكيت الله إذا من قصاص بمسرات جورجين أفريم مستبهل محورة وميديا من قصاص نفرت زكاة الأكلات زوج وحبريتان أمونجو شو من تحمل خلتشان إسران شدشن شو متن حتى خلتشان إسران شدشن تراي أستات إسران شو عت النايت عنت براتات باصعن بورسدان كم استجورن قالتهم متمروعة بغت تدما نام عرفة نفرت بازع على بمخاندم تراجعيسو إذا نفرت مبزحة عندما ناي بيلاروس كوبانيا مخاندم تجليس الله يتم عرفة نفرت باصع نسرات كان علاماتات إثيوبيا ناب إيرترا خوينات كخفتي وتولل زالو أنت أساسيرو زتفالي نفرتي أتوا خمس زلو أي زجلاز معرفة نفرت باصع بسنك زلون محات معرفة عبيت نفرت عنات متشوب بمخانن مسود باصع زلو طرنف متأسرن أبز جزء زعوي قول حتى يركب الله إذا بترجع مزرع زلو من قصاص نفرتي إيرترا ناب زواون بوليتيكاون تاون زلو أسراج كوتارا زاقول لهم مخاندم ما بوليتيكا تنتي حبروم كسكاب حجب وجن من إيرترا يكون كلا زملكتهم أكلات بزعواز تحسوا عنات بوقع استوها ومجلس يلن يخون برز من قصاص زي مستعوز واقرنا أفريقيا زلو التافة زلو من لوات تحيزو عوي تخرج ما يكاتل الله بخالي زينانا دما اتني ارترا خدا خمس فتن زل منغست بلصقنا حاج دما وسمرا وش ترخي ولا مع خن زينا ازيا اب ارترا زل ناي مناورو خنتات ازي خبيد مخان زغل صصوا توصيو ات مع خن زينا تفالي هغراواني تبارات ابسمرا زقرطو مسلتات بمتكاس حدا من سي ارتراون حدا بصحي نحنت دابا هبني له خلمن مرايو درعت بلصقنا دما نزي اختنتنو نمحور سب عالم كسمع دما يمكرلو بمسرت صصاو هغراوان تكالات نمنغس ايثيوبيا زوصو ستاتيكس اتحق دما 5 سعبيو سواو حاجه مجوز صبي سبات او كتشون 24 قدرتهم هوصت ناي مغا حاجز ليو سبات امونغ 25 مليون 30 مليون نجمات اذا دما بسن كتاب سمين ايثيوبيا تግራይን ዓፋርና ምሓራን ዝነበረ ኩናት ክልል ኦሮሚያ ዘሎ ግጭትን ኣብ ደቡባዊ ክፋልተ ሃገር ዘጋጠመ ድርቅን እዩ ኢትዮጵያ ካብዛ ግጥሜት ንምክልኻል ካብ ዝተፋለየ ሃገራት ዝትረኽቦ ሓገዝ ብመሰረት ዝመደብ ድማ ኣስታት 20 ሚልዮን ዜጋታት ብቐጻሊ መንግስታዊ ወይ ህግራዊ ሓገዝ ይረኽቡ ልዕሊ 4.5 ሚልዮን ሰባት ድማ ብሰንኪ ኩናትን ድርቅን ካብ መረበቶም ተመዛቢሎም ኣብ ማዓስከራት ድማ ይርከቡ እዚኦም ድማ ሙሉእ ብሙሉእ ኣብ ልገሳን ሓገዝን ተመርኮተ ህይወት እዮም ድማ ዝሕልፉ ዘለው እዚ ከምዚ ኢልን ከለ ድማ ብፍላይ ዓበይቲ ከተማታት ኣዲስ ኣበባ ብኣሽሓት ዝቁፀር ሰባት ብልመና ይመሓደሩ ንጹር ሃገራዊ ቁጥሪ ንምርካብ ከቢድ እኳ እንተኾነ ግን ኣብ ኣዲስ ኣበባ ጥራይ ልዕሊ 50,000 ዝኾኑ ሰባት ኣብ ጎደናት ከም ዝነብሩ ዝኣምኑ ዝተፈላለዩ መናዓት ድማ ይሕብሩ እዚ ድማ ብሰንኪ ስእነት ስራሕ ስንክልናን ካብ ገጠር ናብ ከተማ ዝግበር ስደት ዝመፀ እዩ ብሓፈሻ ድማ ኣብ ኢትዮጵያ ልዕሊ 130 ሚልዮን ህዝቢ ከም ዘሎ ተገሚቱ ካብ 20 ክሳብ 30 ዝኸውን ህዝቢ ኢትዮጵያ بقطع يكون بتزاوري أبناء سبات حاجز ويد مال منا تمركز ينبر الله مالتيو إذا قدر زل مستوى حاجر زلوا زقبا وقعت تنقشتن تتاحيز دمنا وصحي خيد الله إيرترا كيد كلخان الزحل في 35 عامات بنا إيرترا شنخ عطوه كبهال بزخل درجة أبتقم زي وعليه كندزق نقول صوت صنحنا أقداسي مسمر بوليتيكاوي مدردري وي بوليتيكا مأكل تغيرو
ካብቲ ናይ ንግዲ መስመር ካብቲ ናይ ዕዳጋ ምዃን መስመር ወይ ካብቲ ዓለም ለኻዊ ማያት ምዃን መስመር ወፂኡ በቲ ኣብ ኤርትራ ዘሎ ስርዓት በዝግባእ ኣብ ጥቕሚ ክውዕል ዘይከኣለ መስመር እዩ ዘለና ባህጊ ዘለና ድልየት ዘለና ጣዕሳ እውን ዘይተጠቀምናሉ ብሓደ እኩይ ስርዓት ጅሆ ምትሓዙ ከዓ ብኻሊእ ዜናና ድማ ሚኒስትር ጉዳያት ወፃኢ ኤርትራ ብዛዕባ ታሪኻዊ መጻ ሃገራዊ ኣገልግሎት መግለጺ ሂቡ ከም ዝፍለጥ ሃገራዊ ኣገልግሎት ኤርትራ ኣብ 1995 እዩ ተጀሚሩ ኣብቲ እዋን እቲ ን18 ዋርሒ ዝጸንሕ ናይ ስልጠናን ሃገራዊ ልምዓትን መደብ ኮይኑ እዩ ድማ ተሓንጺጹ ቀንዲ ዕላምኡ ድማ ህዝባዊ መሰረት ዘለዎ ሓይሊ ምክልኻል ንምህናጽን እቲ ዝተፈላለየ ብሄር ዘለዎ ሕብረተሰብ ኤርትራ ብሓባር ንምጥባር ምንባሩ ድማ እቲ ሚኒስትር የዘኻኽር ይኹን እምበር እቲ ታሪኻዊ ኣሰር ሃገራዊ ኣገልግሎት ብሰንኪ ኩናትን ዳግማዊ ጸቕጥታትን ክቕየር ከም ዝተገደደ ድማ ትጸብጻብ የግንዝብ ብፍላይ ድማ ነቲ ካብ ወገን ኢትዮጵያ ዘጋጠመ ወራርን ንልዕሊ 16 ዓመታት ዘይሕጋዊ ዝተተሓዘ መሬት ኤርትራን ነቲ ሰላማዊ መደብ ህንፀት ሃገር ናብ ጉዳይ ህላዊ ሃገር ከም ዝቐየሮ ሚኒስትር ጉዳያት ወፃኢ ኤርትራ ኣስሚሩሉ ኣሎ ኣብ መወዳእታት ሚኒስትር ዘውፅኦ መግለጺ ሃገራዊ ኣገልግሎት ኤርትራ ብሃንደበት ዝመፀ ፖሊሲ ዘይኮነስ ብፃዕሪ ዝመፀት ናጽነት ሃገር ንምዕቃብን ብባዕላዊ ተፃዋርነት ንዝመፁ ስጋታት ንምምካትን ዝተሓንፀፀ ናይ ልዕላውነት ምላሽ ምዃኑ ኣረጋጊጹ ብኻሊእ ዜናና ድማ 7 ኣባላት ሃገራዊት ጋንታ ኣትሌቲክስ ኢትዮጵያ ኣብ ኣሜሪካ ዓቕባ ሓቲቶም ዝተፈላለዩ ማዕኸናት ዜና ዓለም ዘውፅኦ ዘለዎ ሓበሬታ እቲ ኣብ ውድድር ቻምፒዮን ዓለም ትሕቲ 20 ዓመት ኣትሌቲክስ ክሳተፉ ፀንሑ ሃገራዊት ጋንታ ኢትዮጵያ ድሕሪ ምዝዛምቲ ውድድር 7 ኣባላት ከም ዝተሰወሩ ተፈሊጡ ኣሎ እቶም ኣትሌታት ኣብ ሕቡራት መንግስታት ኣሜሪካ ዕቕባ ከም ዝሓተቱ ድማ ትጸብጻብ የርድእ እዚ ፍጻመ እዚ ብኣትሌታት ጥራይ ተሓፀረ ድማ ኣይኮነን ብመሰረት ዝወፅእ ሓበሬታ ብዘይካቶም 7 ኣትሌታት ኣሰልጠንቲ እቲ ሃገራዊት ጋንታ እውን ተሰዊሮም ከም ዘለዉ ድማ ተገሊጹ ኣሎ እዚ ድማ ንኣካየዲ እታ ጋንታን ንመንግስቲ ኢትዮጵያ ዘሰንበደ ፍጻመ ድማ ኮይኑ ይርከብ ኣብ ዝተፈላለዩ ህግራውያን ውድድራት ኣትሌታት ካብ ጋንታኦም ተፈልዮም ዕቕባ ምሕታቶም ዝተለመደ እኳ እንተኾነ እዚ ሕጂ ኣብ ኣሜሪካ ጋጢሙ ዘሎ በዝሒ ኣባላት ግን ነቲ ጉዳይ ፍሉቕ ኣልቦ ድማ ክወሃቦ ገይሩ ኣሎ ብኻሊእ ዜናና ድማ ፕሮፌሰር ህዝቅኤል ቃቤሳ ብዛዕባ ኣብ ኢትዮጵያ ዝርከቡ ህሉ ፖለቲካዊ ሓይሊ ሚዛንን ምስ ስልጣንን ዝሃቦ መግለጺ እዚ ገዛእ ስርዓት ዝነበሮ ፍጹም ቁፅር ከም ዝደኸመ ድማ ገሊጾም ፕሮፌሰር ህዝቅኤል ኣብ ርእይቶኦም ስርዓት ብልጽግና ኣብ ኢትዮጵያ ገባርን ሓዳግን ኮይኑ ዝነበሮ ታራውቂዕ እዩ ክብሎ ኣስሚሮም ኣለዉ እዚ ፕሮፌሰር ህዝቅኤል ኣብ ዝሃቦ ርእይቶ እቲ ስርዓት ከም ድላይ ዝእዝዘሉን ፍጹም ፖለቲካዊ ላዕለዋይነት ዝነበረሉ እዋን ከም ዘብቅዕ ዘመላኽት እዩ ዝበሉ ኮይኖም እዚ ድማ ምስቲ ኣብቲ ሃገር ዘሎ ዝተፈላለዩ ፖለቲካዊ ጸቕጥን ወታደራዊ ግጥማትን ተተሓሒዙ እቲ ማእኸላይ መንግስቲ ዘለዎ ናይ ምቁጻር ዓቕሚ እናተሸርሸረ መምጽኦ ዘመላኽት ምዃኑ ድማ ተንተንቲ ይገልጹ That's the problem. It's over, to be honest. I just listed for you why it's over. It's over for the Prosperity Party. Last time I said, if a government cannot govern, it cannot continue to be a government. I think it's over for them for a number of reasons, and we will see that sooner or later. So the rational thing to do, it's not about an off-ramp. Take a helicopter and go to Abu Dhabi. It's not going to work. Why am I saying that? In the war against the OLA, which started first in Western Ethiopia, has they obliterated the OLA? Isn't OLA still operating? In Tigray, which followed, the TPLF, they said, had been thrown into the wind as a dust. Is the TPLF ruling? Is the TPLF not a government in Tigray? In Amhara region, which was supposed to be easy for Abiy Ahmed, hasn't he succeeded in alienating the entire Amhara region, except probably some residue of hope in Gondar because of his marriage, which he was emphasizing last week in his Amhara television? Can Abiy Ahmed return to normalcy in these regions? Is it possible? Aren't Tigrayans, because of the genocide and the way it was done, is the sentiment in Tigray, let's be Ethiopians again? The sentiment, I'm just saying, is that what it is? Is it possible to imagine to return to normalcy and Abiy asserting authority in Tigray, in Amara, in Benishangul Gumuz? So it's over. There's no buts and ifs about it. It's over. He could continue as an administration as a government without administration in Addis Ababa. It's called a phantom state. It could continue for some time in Addis Ababa as a phantom state, a state without administration.
He's not governing anywhere. He's not governing anywhere, not even close to Addis Ababa. So it's over. It's over. You need legitimacy to rule. There is no legitimacy. So the best thing for him to do, he has a possibility right now. The best thing for him to do is to do what Mengistu Haile Mariam did during his last days. National and Abiy, it's an oxymoron. That's the problem. It's over, to be honest. I just listed for you why it's over. It's over for the Prosperity Party. Last time I said, if a government cannot govern, it cannot continue to be a government. ብኻሊእ ዜናና ድማ ሓድሽ መጥቃዕቲ ድሮን ኣብ ሱዳን ተኻይዱ ሓይልታት ቁልጡፍ ደገፍ ኣብ ልዕሊ ፖርት ሱዳን መጥቃዕቲ ድሮን ኣካይዶም ከተማ ፖርት ሱዳን ንሰራዊት ሱዳን ከም ግዜያዊ ርእሰ ከተማን ቀንዲ ማእኸል ወታደራዊ ምንቅስቓስን ኮይና ተገልግል ዘላ ኮይና እዚ መጥቃዕቲ ዝተፈጸመ ሰራዊት ሱዳን ኣብ ዝሓለፈ ዋርሕ ኣብ ዝተፈላለዩ ግንባራት ዓወታት የምዝገበ ዘለወሉ እዋን ምዃኑ ተገሊጹ ኣሎ። ብተወሳኺ ድማ መንግስቲ ኢትዮጵያ ምስ ሕቡራት ኢማራት ዓረብን ሓይልታት ቁልጡፍ ደገፍን ብምትሕብባር ኣብ ልዕሊ መርገጽታት ሰራዊት ሱዳን ሓድሽ መጥቃዕቲ ድሮን ከም ዘካየደ ድማ ይሕበር ኣሎ። እዚ ምንቅስቓስ እዚ ነቲ ብሰራዊት ሱዳን ዝውነን ወታደራዊ ትሕቲ ቅርጽን ቦታታትን ንምዕናው ዝዓለመ ምዃኑ ድማ ተገሊጹ። እዚ ሕጂ ኣብ ሱዳን ተራእዩ ዘሎ ናይ ድሮን መጥቃዕቲ ምስቲ መንግስቲ ኢትዮጵያ ቅድመ ከባብታት ኣላማጣ ዘካየደ ተመሳሳሊ ወታደራዊ ስርሒት ዝተኣሳሰር ምዃኑ ድማ ተንተንቲ የርድኡ። እዚ ሓድሽ ምዕባለ እዚ ነቲ መንጎ ኢትዮጵያን ሱዳን ዘሎ ምስሕሓብ ዘጋድዶ ምዃኑ ድማ ይገልጹ ኣለዉ። ብፍላይ ድማ እቲ መጥቃዕቲ ድሮን ናብ ፖርት ሱዳን ምውፅሑ እቲ ኩናት ናብቲ ኣዝዩ ሰላማዊ ዝበሃል ዝነበረ ዞባ ምብራቕ ይሰፍሕ ከም ዘሎ ዘርኢ ምልክት እዩ። እዚ ድማ ንጸጥታ ዞባ ቀይሕ ባሕሪ ዝያዳ ስጋኣት ከም ዘውደቐ ድማ ይንገር። ብኻሊእ ዜናና ድማ ኣብ ደቡብ ትግራይን ዓፋርን ሓድሽ ወታደራዊ ወጥሪ ይረአ ኣሎ። ብመሰረት ካብቲ ከባቢ ዝወፁ ሓበሬታታት ኣብ ስትራቴጂካዊ ቦታታት ዝኾኑ ከባብታት ኣኽራናትን መጋለን ሓይልታት ሕወሓትን ካልኦት ዕጡቓት ጉጅለታትን ከበድቲ ተፅዋራት የዋፍሩ ከም ዘለዉ ተገሊጹ። እቶም ከባብታት ልዑል ስትራቴጂካዊ ኣቀማምጣ ዘለዎም ብምዃኖም ንመጥቃዕቲ ከበድቲ ተፅዋራት እዚኦም ዝምችዉ ምዃኖም ድማ ተንተንቲ ይሕብሩ። እዚ ወታደራዊ ምስሓብ እዚ ነቲ ድሕሪ ስምምዕ ፕሪቶርያ ተፈጢሩ ዝነበረ ህድኣት ናይ መጨረሻ ስጋት ድማ እትይዎ ኣሎ። ብሰንኪ እዚ ድማ ነባርቲ ከባቢ ኣብ ከቢድ ሻቑሎት ከም ዝርከብ ድማ ይግለጽ ኣሎ። ብዙሓት ሰባት ካብ መረቦቶም ይፈናቀሉ ከም ዘለውን ኣብ ከተማታት ዝርከቡ ናይ ንግዲ ትካላት ድማ ይዕፀውን ከም ዘለዉ ድማ ተፈሊጡ ኣሎ። ኣብ ተመሳሳሊ ጉዳይ ድማ ኣምባሳደር ስሊማን ደድፎ ኣብ ማሕበራዊ መራኸቢ ኤክስ ኣብ ዘርግሖ ጽሑፍ ሕወሓት ካብ ምፍራስ ንምድሓን ብስም ድርድር ሓድሽ ውጥን ይጅመር ከም ዘሎ ገሊጹ። እቲ ኣምባሳደር ከም ዝገለጸ ድማ መንግስቲ ምስቲ ጉጅለ እዚ ዝኾነ ይኹን ተወሳኺ ድርድር ክገብር ከም ዘይብሉ እውን ተሓሳሲቡ ኣሎ። እዚ ከምዚ ኢሉ ከሎ ድማ ሰራዊት ስርዓት ብልጽግና ብግንባራት ኣላማጣ ይበታተኑ ከም ዘለዉ ዝተፈላለዩ ሓበሬታት እናወፁ ድማ ይርከቡ። ኣብ ዞባ ማእኸል ክረምታዊ ውድድር ኩዕሶ መርበብ ተጀሚሩ። ኣብቲ ውድድር ዝተመዝገቡ ውፅኢት ድማ ኣብ ክልል ዕድመ 14-15 ደቂ ተባዕትዮ ጋንታታት ኣክርያ፣ ቃላ ነፍሒ ከምኡ እውን ገዳይፍ ንመናሕንሕተን ዕዳጋ ሐሙስ ኣባሻውልን በረክን ብተመሳሳሊ ውፅኢት 2-0 ብምስዓር ዓወተን ምዝጊበን ኣለዋ። ብተመሳሳሊ ድማ ኣብ ክልል ዕድመ 16-17 ደቂ ኣንስትዮ 4 ኣስመራ ንዕዳጋ ሐሙስ 2-0 ክትረትዕን ከላ ኣብ ደቂ ተባዕትዮ ድማ ማይ ተመናይ ንብራኽ 2-0 ኣባሻውል ድማ ንኣርክያ 2-1 ብምስዓር ተዓዊተን ኣለዋ። እዚ ክረምታዊ ውድድር ኩዕሶ መርበብ ዝመጽእ ረቡዕ እውን ክቕጽል እዩ። ብመሰረት መደብ ፀወታ ድማ ኣብ ክልል ዕድመ 16-17 ደቂ ኣንስትዮ ኣክርያ ምስ ጋላ ነፍሒ ባሪኻ ምስ ጋንታ ማይ ተመናይ ክራኸባ እየን። ኣብ ደቂ ተባዕትዮ ድማ ኣክርያ ምስ ማይ ተመናይ ዘሰላስለ ውድድራት ክካየድ ምዃኑ ካብ ጋዜጣ ሓዳስ ኤርትራ ዝረኸበ ናይ ሓበሬታ የርድእ። ብኻሊእ ዜናና ድማ ሰኒት ሃብታ ኣብ ኤርትራ ወኪላ መኽፈቲ ስነ ስርዓት ሚስ ወርልድ ቀሪባ። ኣብዚ ታሪኻዊ ስነ ስርዓት መኽፈቲ ወከልቲ ዝተፈላለዩ ሃገራት ብባህላዊ ፀግዕን ዘመናዊ ቅድን ዘለዎም ክዳውንቲ ድማ ተኸዲነን ተራእየን ኣለዋ። እተን ተወዳደርቲ ዝተኸደኖም ግርማ ዘለዎም ክዳውንቲ ብዲዛይን ሃገረን ዝተደደፈ ብምዃኑ ድማ ነቲ መድረኽ ፍሉይ ኣገዳስነት ድማ ሂብዎ ኣሎ። ኣብዚ ዓለማዊ መድረኽ ንኤርትራ ወኪላ ትሳተፍ ዘላ ሰኒት ሃብታ ብግርማን ብቕዓትን ድማ ተራእያላ። ሰኒት ንኤርትራ ብምውካል ኣብቲ መድረኽ ብምቕራባ ንኤርትራ ባህላዊ ዓለማዊ ደረጃ ድማ ተላልየላ። ብኻሊእ ዜናና ድማ 7 ባሕረኛታት ኣሜሪካ ኣብ ልዕሊ ዩኤስኤስ ኣብርሃም ሊንከን ብዘጋጠመ ዓመፅ ሞይቶም። ማዕኸናት ዜናታት ስም ሓዊሱ ማዕኸናት ዜና ኢራን ኣብ መንጎ ኣባላት ሰራሕተኛታት ነፋሪት ጽዕነት ዩኤስኤስ ኣብርሃም ሊንከን ብዝተፈጠረ ቃታሊ ባእሲ 7 ኣባላት ሓይሊ ባሕሪ ኣሜሪካ ክሞቱ ከለዉ ሓያሎ ድማ ከም ዝቆሰሉ ተገሊጹ።